ውድብ ጥዕና ዓለም ኣብ ኤርትራ ንሓራሳትን ዕሸላትን ዝውዕል ናውቲ ብሓገዝ ኣበርኪቱ መንግስቲ ኤርትራ ኣብ ከባቢታት ሽረ ዓድዋን ዓዲግራትን ተወሳኺ ሰራዊት ኣዋፊሩ ኤርትራውያን ተዓቂቦምሉ ዝርከብ ማዓስከራት ሕጻጽን ሽመልባን ብሰራዊት ኮነ ተባሂሉ ከም ዝተቓጸለ ተገሊጹ ሰላም ኣብ ዘለኹሞ ክቡራት ተዓዘብቲ ካብ ፓሪስ ዝፍኖ ሰሙናዊ ፍጻሜታት ናይ ሰሙን እዚ ብዘይካዚ ኢትዮጵያ ኣብ ክልል ቤንሻንጉል ጉሙዝ ኣብ ዝቐጸለ ናይ ብሄር ግጭታት ልዕሊ 100 ሰባት ተቐቲሎም ምትፍናን ሱዳንን ኢትዮጵያን ብጉዳይ ዶብ እናዓረገ መጺኡ ዝብልን ካልእን ኣርእስታት ክደስስ እዩ ንከታልኩም ብኸብሪ ንዕድም ውድብ ጥዕና ዓለም ከም መቐጸልታ ናይቲ ኣብ ኤርትራ ዝተፈላለየ ናይ ጥዕና ጽላታት ዘካይዶ ዘሎ ሓገዝ ንሓራሳትን ዕሸላትን ዘገልግል ናውቲ ኣበርኪቱ እቲ ልዕሊ 800,000 ናቕፋ ዝተገመተ ሓገዝ ክዳውንቲ ሓራሳት መጎልበቢ ዕሸላትን ንዕሸላት ዘድሊ ዝተፈላለየ ኣቑሑ ዝሓዘ ሰናጡን ዘጠቓለለ እዩ እቲ ናውቲ ካብ ርሑቕ ገጠራት መጽአን ኣብ ግዝያዊ መጽንሒ ንዝእልያ ነፍሲ ጾራትን ሓራሳትን ክዕደል እዩ ወኪል ውድብ ጥዕና ዓለም እቲ ሓገዝ ብ13 ጥሪ ንሚኒስትሪ ጥዕና ከም ዘረከቦ ኣረጋጊጹ ኣብ ኤርትራ ምስ ውድብ ጥዕና ዓለምን ካልኦት መሻርክትን ብምትሕባር ኣብ ዝካየድ ዘሎ ጻዕሪ መጠነ ሞት ኣዴታትን ዕሸላትን ኣብ እዋን ወሊድ ይጎድል ከም ዘሎ ይሕበር ቤት ጽሕፈት ኣኽባር ሕጊ ሽወደን ብጉዳይ እቲ ኣብ ኤርትራ ድሕሪ ምእሳሩ ን10 ዓመታት ድሃዩ ጠፊኡ ዘሎ ኤርትራዊ ሽወደናዊ ጋዜጠኛ ዳዊት ይስሐቅ ኣብ ልዕሊ ሰበስልጣን መንግስቲ ኤርትራ ዝተመስረተ ክሲ ገበና አንጻር ሰብኣውነት ከም ዘየጻሪ ብ12 ጥሪ ኣብ ዘውፅኦ መግለጺ ኣፍሊጡ እቲ ቤት ጽሕፈት ነቲ ብጋዜጠኛታት ብዘይዶብ ዝተመስረተ ክሲ ዘየጻርየሉ ምኽንያት ሰበስልጣን ኤርትራ ክትሓባበሩ ፈቃደኛታት ኣይክኾኑን እዮም ብዝብል ምዃኑ ሓደ ካብቲ ነቲ ጉዳይ ብቐረባ ክከታተል ጸንሐ ወኪል ጋዜጠኛታት ብዘይዶብ ቢዮርን ቱምባክ ናብ ሬድዮ ኤረና ኣብ ዝለኣኹ ሓበሬታ ገሊጹ እቲ ብ21 ጥቅምቲ ዝተመስረተ ክሲ ፕረዚደንት ኤርትራ አቶ ኢሳያስ ኣፈወርቂ ዝርከቦም 8 ላዕለዎት ሰበስልጣን ኤርትራ ናብ ሽወደን ኣብ ዝገሽሉ እዋን ብፖሊስ ተታሒዞም ብዛዕባ ሃልዋት ዳዊት ይስሐቅ መርመራ ክካየደሎም ዝጠልብ ነይሩ ይኹን እምበር ቤት ጽሕፈት ኣኽባር ሕጊ ሽወደን ኣብ ዘርግሖ መግለጺ ብመሰረት ዝረኸቦ ሓበሬታ ከበድቲ ገበናት ከም እተፈጸመ ዝኣምን እኳ እንተኾነ ኣብ ልዕሊ ሰበስልጣን መንግስቲ ኤርትራ ብገበና አንጻር ሰብኣውነት ዝቐረበ ክስ ግና ከጻሪ ከም ዘይከል ኣነጺሩሎ ኣብ ኤርትራ ንዳዊት ይስሐቅ ሓዊስካ ልዕሊ 16 ጋዜጠኛታት ብዘይሕጋዊ መስርሕን ፍርድን ተኣሲሮም ንኣስታት 20 ዓመታት ዳህዮም ጠፊኡ ከም ዘሎ ይፍለጥ ኣብ ትግራይ ዝካየድ ዘሎ ኩናት እናሓየለ ኣብ ዝመጸሉ ዘሎ እዋን ካብ ወገን ኤርትራ ዝተላእከ ብዝሒ ሰራዊት ኣብ ከባቢታት ሽረ ዓድዋን ዓዲግራትን ይዋፈር ምህላው ተሓቢሩ እዞም ብማካይና ተጻዕኑ ኣብ ዝሓለፈ ቀንያት ዶባት ኢትዮጵያ ሰጊሮም ናብ ትግራይ ኣትዮም ዘለው ኣሽሓት ኣባላት ሰራዊት ኤርትራ ክልል ትግራይ ክሳብ ዝረጋጋእ ንሰራዊት ኢትዮጵያ ብምድጋፍ ኣብ ዝድኮን ግዝያዊ ማዓስከራት ንዘይተወሰነ እዋን ክጸንሑ ምዃኖም እዩ ዝንገር ዘሎ ብሕሞራውን ተመሳሳሊ ብዝሒ ዘለዎ ሰራዊት ኤርትራ ይወፍር ከም ዘሎ ይግለጽ ኣሎ ብናይ ሕክምና ቦርድን ብጉዳይ ስድራ ቤትን ተፋንዮም ዝጸንሑ ኣባላት ሰራዊት ናብ ኣህዱታቶም ክጽንበሩ ተደጋጋሚ ጻውዒት ይቕጽል ከም ዘለውን ተፈሊጡ ኣብ ኩናት ትግራይ ካብ ዝቆሰሉ ኣባላት ሰራዊት ኤርትራ ብዙሓት ንናብ ገዝኦም ስለ ዝተፋነው ኣብ ትውግእ ናይ ዝሞቱ ኣባላት ሰራዊት ስድራ ቤታት ብዘይወግዓዊ መንገዲ ይፈልጣ ምህላውን እውን እቲ ዝበጽሐና ሓበሬታ ብተወሳኺ ኣገንዚቡ ማሕበረሰብ ዓለም ኣብ ልዕሊ ኣብ ኢትዮጵያ ዝርከቡ ኤርትራውያን ስደተኛታት ሻቅሎቱ ኣብ ዝገልጸሉ ዘሎ እዋን ኣብ ትግራይ ዝርከብ ክልተ ማዓስከራት ኮኔልካ ከም ዝዓኑ ከም ዝተገብረ ይግለጽ ኣሎ ማዕከን ዜና ብሉምበርግ ናይ ሳትላይት ስእልታት ብምስናይ ኣብ ዘቕረቦ ጸብጻብ ኣብ ማዓስከራት ሕጻጽን ሽመልባን ዝርከብ ብላዕለዋይ ኮሚሽን ስደተኛታት ሕቡራት ሃገራት ዝካየድ ማእከላት ብሰራዊት ኮኔልካ ከም ዝተቓጸለን ከም ዝዓነውን ከም ዝተገብረ ኣመልኪቱ ከም ማእከላት ጥዕና ኣብያተ ትምህርትን መኽዘናትን ዝኣመሰለ ንነበርትቲ ማዓስከራት ዝኾኑ ኤርትራውያን ስደተኛታት ከገልግል ጸንሐ ትካላት ብሓዊ እናተቓጸለን ከሎ ዘርኢ ናይ ሳትላይት ስእልታት ከም ዘመልክቶ ጠንቂ ዕንወቱ ኮኔልካ ብዒላማ ዝተሃርመ ክኾኑ ከም ዝኽእል እቲ ማዕከን ዜና ሓቢሩ መንግስቲ ኢትዮጵያ ናብተን ማዓስከራት ስደተኛታት ረድኤት ከይበጽሕ ከልኪሉ ድሕሪ ምጽናሕ ካብ ማሕበረሰብ ዓለም ድሕሪ ዝተገብረሉ ዲፕሎማስያዊ ጸቕጢ ክፈቅድ እኳ እንተኻእለ እቲ ረድኤት ውሑድን እዋኑ ዘይሓለወን ብምዃኑ ሓያሎ ኤርትራውያን ብተላባዕ ሕማማት ተጠቂዖም ከም ዘለው ንራድዮ ኤረና ኣብ ዝሃብዎ ቃል ሓቢሮም እዮም ኩናት ሓድሕድ ኢትዮጵያ ቀደም ምጅማሩ ኣብ ማዓስከር ሕጻጽ ልዕሊ 25,000 ኣብ ማዓስከር ሽመልባ ድማ ልዕሊ 8,000 ኤርትራውያን ስደተኛታት ከም ዝነበሩ ጸብጻብ ሕቡራት ሃገራት የመልክት እዚ ትከታተልዎ ዘለኹም ንኤርትራን ጎረባብታን ዝድህስስ ሰሙናዊ ፍጻሜታት እዩ ኣብ ጉዳይ ሱዳንን ኢትዮጵያን ዘተኮረ ኣርእስታት ሒዝና ክንምለስ ኢና ምሳና ጽንሑ
ኣብ ኢትዮጵያ ክልል ቤንሻንጉል ጉሙዝ ዞባ መተከል ኣብ ዝቐጸለ ግጭት ልዕሊ 100 ሰባት ከም ዝተቐትሉ ኣገልግሎት ዜና ሃገር ኣፍሊጡ። ኣብቲ ድባጤ ኣብ ዝተባህለ ከባቢ ዝተፈጸመ መጥቃዕቲ ናይ ዝተቐትሉ ብዙሕ ሰባት ካብዚ መንግስቲ ኢትዮጵያ ዝግለጽ ዘሎ ዝተዓጻጸፈ ክኸውን ከም ዝኽእል ዝተፈላለዩ ወገናት ሃገር ኣብ ማሕበራዊ ሚድያታት ይገልጹ ኣለዉ። ኣብቲ ክልል ኣቐዲሙ ኣብ ዝተጓሃረ ናይ ብሔር ግጭታት ልዕሊ 200 ሰባት ከም ዝተቐትሉን ኣማይ ድማ ከም ዝቆሰሉን ክግለጽ እንከሎ ካብ ቤት ንብረቶም ናይ ዝተመዛበሉ ብዝሒ ድማ ልዕሊ 100,000 በፂሑ። ሕጂ እውን ኣብ ሰሙን እዚ ኣብ ኢትዮጵያ ካብ ዝነበሩ ዓበይቲ ፍጻሜታት ምስ ንርኢ መንግስቲ ኢትዮጵያ ብትግራይ ኣብ ዘካይዶ ዘሎ ኩናት ኣቶ ስዩም መስፍንን ኣቶ ኣባይ ፀሃየን ዝርከብዎም ገዳይም ተጋደልቲ ሕወሓትን ላዕለዎት ሓለፍቲ መንግስቲ ነበርን ከም ዘቐተለ ሓቢሩ። መቕታል እዞም ላዕለዎት ሓለፍቲ መንግስቲ ነበር መንግስቲ ኢትዮጵያን ደገፍቱን ከም ዓብ ዓወት ይረአ እኳ እንተሎ ኩናት ትግራይ ጌና ከም ዘይተዛዘመን ብዝኸፍአ መልክዑ ይቕፅል ምህላውን ግና ሓያሎ ወገናት ሃገር የመልክቱ። እቲ መንግስቲ ብዘይካዚ ኣብ ክልል ኦሮሚያ ምዕራብ ወለጋ ምስቲ ብሸኔ ዝፍለጥ ንናጽነት ኦሮሞ ዝቃለስ ዕጡቕ ሓይሊ ኣብ ከቢድ ኩናት ተጸሚዱ ከም ዝርከቡን ይግለጽ ኣሎ። እቲ መንግስቲ ኣማኢት ከም ዝቐተለን ከም ዝማረኸን ይገልጽ እኳ እንተሎ ኣብቲ ከባቢ ናይ ኢንተርነትን ቴሌፎንን ኣገልግሎታት ብስሩዕ ይሰርሕ ምስ ዘይምህላው እቲ ሓቂ ንምፍላጡ ኣጸጋሚ ምዃኑ ይጥቀስ። ኣብ ጉዳይ ሉዓላዊ መሬትና ንዕገሰሉ ምኽንያት የለን ክብል ኣቦ ወንበር መሰጋገሪ ባይቶ ሱዳን ጀነራል ዓብደልፈታሕ አልቡርሃን ገሊጹ። እቲ ጀነራል ኣብቲ ምስ ኢትዮጵያ ውግእ ዝተኻየደሉ ከባቢታት ኣልፋሽጋ ተረኺቡ ንሰራዊት ሃገሩ ኣብ ዘስምዖ መደረ ምስ ኢትዮጵያ ዝምድናና ንምሕላው ክንብል ንልዕሊ 25 ዓመታት ተጸሚምና ኢና ድሕሪ ምባሉ ሕጂ ግን ንዕገሰሉ ምኽንያት የለን ክብል ኣስሚሩሉ። ኢትዮጵያ ዘይሓሰብናዮ ኣብ ልዕሊና ክድዓት ፈጺማ ዝበለ ጀነራል አልቡርሃን ቅድሚ ኣስታት ሓደ ወርሒ ኣብ ሓልዋ ኣብ ልዕሊ ዝነበረ ሰራዊት ሱዳን መጥቃዕቲ ምኽፋታ ኣዘኻኺሩ። ንሱ ብተወሳኺ ሰራዊት ኢትዮጵያ ዶብ ሱዳን ሰጊሩ ቆልዑን ደቂ ኣንስትዮን ስለ ዝቐተለ ንሕና እውን ተመሳሳሊ ስጉምቲ ክንወስድ ባህልናን እምነትናን ዘየፍቅድ እኳ እንተኾነ ደም ሱዳናውያን ግና ሕሱር ማለት ከም ዘይኮነ ብቁጥዕ ገሊጹ። ኣብ መወዳእታ ድማ እዚ መሬት ሱዳን እዩ፣ መሬትና ድማ ንዝኾነ ወገን ሓሊፍና ኣይንህብን ኢና ብምባል ኣብ መሬትና መስዋዕቲ ክንከፍል ድልዋት ኣለና ዝብል ናይ ንድሪ ቃል ኣስሚዑ። ኢትዮጵያ ብወገና ብዛዕባ እቲ መራሒ ሱዳን ዝተዋሃበ መግለጺ ወግዓዊ መልሲ እኳ እንተዘይሃበትሉ ናብ ዶባት ኣፅዋርን ሰራዊትን ትጓርት ከም ዘላ ተረጋጊጹ ኣሎ። ኣብ ሰሙን እዚ ነፋሪት ውግእ ኢትዮጵያ ዶብ ሱዳን ከም ሰገረት ሰራዊት ሱዳን ተወሳኺ ወቐሳ ኣስሚዑ። ኣብ ዶብ ሱዳንን ኢትዮጵያን ትበርር ዝነበረት ወተሃደራዊት ሄሊኮፕተር ሱዳን ወዲቓ ተሓምሽሻ። እታ ሄሊኮፕተር ብረቡዕ 13 ጥሪ ኣብ ገዳርፍ ካብ ዝርከብ ወተሃደራዊ ማዕርፎ ነፈርቲ ወዲ ዛይድ ድሕሪ ምብጋሳ ነዊሕ ከይተጓዓዘት ከም ዝወደቐት ኣገልግሎት ዜና እቲ ሃገር ሱና ኣረጋጊጹ። ክልተ ኣብረርታን ሓደ ናይ በረራ ቴክኒሻንን ብሂወት ክድሕኑ ክኢሎም ኣለዉ። ኣብ ዶብ ኢትዮጵያን ሱዳንን ጸጸኒሑ ዝካየድ ዘሎ ግጭታት እናዕረገ ኣብ ዝመጻሉ ዘሎ እዋን ሱዳንን ኢትዮጵያን ሰራዊትን ናብቲ ዘሰሓብ ዘሎ ከባቢታት ይጓርት ኣለዋ። ሱዳን ዝበዝሐቲ ን26 ዓመታት ብኢትዮጵያ ተወሪሩ ጸኒሑ ዝበለቶ ክፋል መሬታ ከም ዘምለሰት ክትገልጽ እንከላ ኢትዮጵያ ብወገና ሰራዊት ሱዳን ዶብ ኢትዮጵያ ጥሒሱ መጥቃዕቲ ይፍጽም ኣሎ ክትብል እያ ትወቅስ ዘላ። ክቡራት ተኸታተልቲ ኣብ ሰሙን እዚ ኣብ ኤርትራን ከባቢኣን ዝነበረ ዓበይቲ ፍጻሜታት ዝዳሰሰ ትሕዝቶና ተፈጺሙሎ። ኣብ ዝመጽእ ሰሙን ክሳብ ንራኸብ ንኹልና ኣብዘ ዘለናዮ ሰላም።